ቅንጣብ መሬት ይኹን ማኾ ሓመድና ኣሕሊፍና ኣይንህብን ንጣብ ማይ ባሕርና። ስለዚ ድማ እዩ ተሰኪምናዮ ብረት መስዋእቲ ከፊልና ዕርቡን ናይ ሓርነት። ሓማሴን ሰራየ ኮለጉዛይ ደንከል፣ ሓማሴን ሰራየ ኮለጉዛይ ደንከል፣ ሰምሃር ሰንሒት ባርካ ጋሽ ኩሉ ንሳሕል፣ ንዑ ንተኣከብ ጉዳይና ነዕልል። The United States is pleased with the adoption today of Resolution 2023, imposing additional sanctions on Eritrea for its failure to comply with its obligations under previous Security Council resolutions, including 1907, passed 2 years ago. This resolution ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ሓንቲ መብዛሕትኡ መንእሰይ ናይ ኤርትራ ብትኽክል ኣብዚ ደገ ዘሎ ብፍሉይ ጽቡቕ ገይሩ ዘየስተውዓለሉ ነገር እንተሎ፣ ሃገርና ኤርትራ ኣብ ዝሓለፈ ዓመታት ብቁጠባ ካብ ዓመት ናብ ዓመት እናንቆልቆለት፣ ብኩሉ ወገን ናይ ቁጠባ ድማ ካብ ሕማቕ ናብ ዝበኣሰት ትኸይድ ነይራ። ሓደ ካብቲ ብዙሕ ግዜ ብዛዕባ እዛ ርእሲ ክዝረብ ከሎ፣ ብፍላይ ኣብ ደንበ ተቃውሞ ብፍጹም ብፍጹም ቅዱስ ዘይለዓል ኣርእስቲ እንተሎ፣ እቲ ብወገን ኣሜሪካን ካልኦት ሓያላት ሃገራትን ኣብ ልዕሊ ኤርትራ ተዋዲዱ ዝነበረ ቁጠባዊ እገዳታት ወይ ድማ ኩሉ መዳያዊ እገዳታት ኢና ክንርኢ። መቸም ሎሚ ካብ ጫፍ ንጫፍ ክንርእዮ ኢና። እቲ እገዳ ኸ ኤግዛክትሊ ብኸመይ ተገይሩ፣ ኣብ ምንታይ ከ ዘተኮረ እዩ ነይሩ፣ ብኸመይ ከ ንምዕባለ ናይ ኤርትራ ጸልይዋ፣ ክሳብ ሕጂ ኸ ኣብዚ እዋን እዚ ኸ ኣብ ምንታይ ኩነታት ኣላ፣ ብዓይኒ እቲ እገዳ ክንርእዮ ኢና። ስለዚ ብትኽክል እቲ እገዳ ክግበር ከሎ ከመይ እዩ ነይሩ፣ መን እዩ ኣጊድዋ፣ ኣሜሪካ እንታይ ተራ ተፃዊታ? እስከ መጀመርያ ብኩሉ መረጋገፂ ዘሎ ቪድዮ ክንርኢ ኢና። እዚ ትርእይዎ ፀናሕኩም ኣቐድም ኣቢልኩም ናይ ሽዑ ዝነበረት ወኪል ናይ ሕቡራት መንግስታት ኣሜሪካ ኣብ UN ሱዛን ራይስ እያ ትርእይዋ ፀኒሕኩም። ሕጂ እቲ ኣብቲ እገዳ ዝተዛረበቶ ሓደ ብሓደ ክንሰምዖ ኢና። ድሕሪኡ ድማ ብፅሑፍ ኤግዛክትሊ ኤርትራ ብኸመይ ከም ትእገድ፣ ኣብቲ እገዳ ኸ እንታይ ኣትዩ ነይሩ፣ መብዛሕትኡ ሰብ ዘይዛረቦ ናይ ኣፅዋር እገዳ እዩ ነይርዋ፣ ከምዚ ብላብላ ዶ ኣብ ልዕሊ መራሕቲ እዩ ነይርዋ ዶ ዝብል ኣሎ። ብትኽክል ከርእየኩም እየ እንታይ ምዃኑ። ሰጥ ኢልኩም ስምዑ ፕሊስ። እዚ ካብ መጠን ንላዕሊ ኣገዳሲ እዩ። ነታ ሃገር ብዛዕባ ኤርትራ ዝግደስ ዘበለ ሰብ ነዚ ክሳብ መወዳእታ ክሰምዖ ብትሕትና ይሓትት። ፕሊስ ላይክ ግበሩ፣ ሰፖርት ግበሩ ነዚ ቻነል። Let's start. The United States is pleased with the adoption today of Resolution 2023, imposing additional sanctions on Eritrea for its failure to comply with its obligations under previous Security Council resolutions, including 1907, passed 2 years ago this month. This resolution underscores the international community's condemnation of Eritrea's destabilizing እንታይ ትብል ኣላ? እዚ ኣብታ ኣናውንስመንት ናይቲ እገዳታት 2011 እዩ እዚ መደረ ተስምዖ ዘላ። 2009 ግን ኦልሬዲ ቀዳማይ ገጽ ናይ እገዳ ኣብ ልዕሊ ኤርትራ ወሪዱ ነይሩ። ወሲኾም ድማ ኣብ 2011 ተወሳኺ እገዳ ክገብሩ ከለዉ እዮም። ንስምዓዮ ሕጂ እቲ ኩነታት ኤርትራ ኣብቲ ቀርኒ ኣፍሪቃ ብትገብሮ ዘላ እዩ ዝብል ዘሎ። ጽንሕ ኢላ ሕቶን መልስን ክህልዋ እያ። ኣብቲ ሕቶ እንታይ ክትምልስ እያ ክንሰምዖ ኢና። ነቲ ትብሎ ዘላ እገዳ ኣይትገልጾን እንድያ ኣብዚ። ብጽሑፍ ግን ካብቲ ናይ UN Security Council እቲ ሪፖርት ክንርእዮ ኢና እንታይ እዮም ኣጊዶማ። behavior in the Horn and its support for terrorism. It strengthens the provisions of 1907 and imposes additional obligations on Eritrea, limits its ability to continue to use the mining sector and the diaspora tax to fund its illicit activities. እንታይ ይብሉ ኣለዉ? ስለዚ ኤርትራ ምስ ጅቡቲ ወይ ከዓ ምስ ጎረባብቲ ሃገራታ ዘለዋ ዘይምርግጋእ ትፈጥሮ ምንጪ ናይ ዘይምርግጋእ ምዃና ከምኡ እውን ናይ ግብረ ሽበራዊ ኣክቲቪቲ ስፖንሰር ስለ ትገብር ዘላ ኣብ ሶማልያን ኣብ ካልእን፣ ስለዚ ኣብ ኤርትራ ማዕቀብ ወይ ከዓ እገዳ ክንገብር ክንክእል ኣለና። እዚ እገዳታት እዚ ድማ ኣብቲ 2000 ዝወረዳ ናይ ኢምባርጎ ኣፅዋር ከይትገዝእን ዝኾነ ከይትገብርን ጥራይ ዘይኮነ፣ ኣብ ልዕሊያ ኣብ ልዕሊ ፖለቲከኛታት ጥራይ ዘይኮነስ ኣብቲ ናይ ዕደና ናይ ኤርትራ ዝኾነ ማዕድናት ብቐሊሉ ከይትሸይጥ፣ ንኣብነት ወርቂ ናትና ኣበይ ይኸይድ ነይሩ ገለመለ ዝብል ብዙሕ ሕቶ እዩ ዘሎ። ኣብዚ እገዳ እዚ ክንሪኦ ኢና። ብዛዕባ ወርቂ ይኹን ብዛዕባ ዕደና ናይ ኤርትራ እንታይ ዓይነት እገዳ ከም ዝተገበረ፣ ንሱ ጥራይ ዘይኮነስ ኤርትራ ብዝኾነ ይኹን መንገዲ ካብ ደገ ክትረኽቦ ትኽእል ካብ ዜጋታታ፣ ካብ ዲያስፖራ ዘሎ ዜጋታታ ዝኾነ ይኹን ኣታዊ ንኸይትረክብ መዕንቆ ክግበር ከም ዘሎ፣ ስለዚ ነቲ መንግስቲ ኤርትራ ዝኾነ ይኹን ኣታዊ ንኸይረክብ ብኩሉ ክሓፅርዎ እዩ እቲ ፕላን ናቶም። ንቐፅል ንስማዓዮ። We think this is an important step that is a good affirmation of the unity of the international community in response to the pleas that we heard from the leadership of the IGAD states this morning, who were unanimous in underscoring their concern about the threat posed by Eritrea and their call upon the Council for stronger እንታይ ትብል ኣላ? ከምኡ ድማ እዚ ንገብሮ ዘለና በቲ ኣብ UN ዘሎ ሓይሊ ወይ ከዓ ኣካል ናይ UN ወይ ኢጋድ ዝኾነ ኢጋድ፣ እተን ኢጋድ ዝበሃል ሃገራት ኤርትራ፣ ሱዳን፣ ኢትዮጵያ፣ ጅቡቲ፣ ኬንያ፣ ከምኡውን ሶማልያ ዝርከበን እየን። እዚአን እቲ ኢጋድ ዝበሃል ግን ኣብ ዝሓለፈ ካልእ ቪድዮታት ከም ዝገበርኩልኩም ብዓብዩ እቲ ዝዓበየ ኢድ ናይ መን ከም ዝነበረ ፅንሕ ኢለ ከርእየኩም እየ። እንታይ ዓይነት ኢድ ከም ዝነበረ ኣብ ኢጋድ፣ መን እዩ ኣብ ኢጋድ ዝሰርሕ ነይሩ፣ እንታይ እዩ ዝስራሕ ነይሩ ኣብ ኢጋድ፣ ኩሉ ክንሪኦ ኢና። ስለዚ ንቐፅል። Sanctions. I want to congratulate Gabon and Nigeria for their leadership in sponsoring and shepherding the resolution, and I'm happy to take a couple questions. We don't think the resolution was rushed. Discussions began on the resolution back in October. There were negotiations throughout the month of November. On Wednesday, the Council decided to schedule a vote for today, Monday. We issued an invitation on Wednesday evening. So ብሓፈሻ ሓንቲ ካብተን ሕቶ ስለምንታይ እቲ እገዳ ብቕልጡፍ ከምዚ ኢሉ ራሽ ጌርኩም ናብ እገዳ ክትኣትዉ ክኢልኩም ንዝብል፣ ኖ ግዜ ወሲድና ኢና፣ ሓደ ክልተ ወርሒ ግዜ ወሲድናሉ ኢና ነቲ ኩነታት ይብሉ ኣለዉ። ንሓደ ሃገር ክንድዚ ዝኣክል እገዳ ንኸተውርድ እሞ ከዓ ብንፁር እቲ ፅንሕ ኢልና ክንሪኦ ኢና። እቲ ኤቪደንስ ናትኩም እንታይ ነይሩ፣ ከመይ ጌርኩም ነቲ ኩነታት ከተብሉ ትኽእሉ፣ ደሓን ኣብቲ ሕቶታት ክንሪኦ ኣለና። ስለዚ እቲ ኩነታት ኣዝዩ ብሽፍንፍን ዝኸደ ፕሮሰስ ከም ዝነበረ እውን ክግለፀልና ይፅንሕ ኢልና ንስማዓዮ። ፕሊዝ ሰፖርት ግበር ነዚ ቻነል፣ ናብ ኩሉ ድማ ኣብፅሕዎ። People need to know this. To the Eritrean president to address the council Monday morning. On Thursday, we got a letter from Eritrea saying that they didn't intend to come. On Friday, they applied for visas at our embassy in Asmara. They applied for 13 visas on Friday morning. 10 were issued within a few short hours. The final three were issued before or by 10 o'clock the next day. All the visas were issued in 24 hours, and President Isaias's was issued just hours after it was applied for, which I think, as many of you know, is close to record speed. So እንታይ ትብል ኣላ? ነቲ ጉዳይ እቲ ክዘራረቡ መራሕቲ ናይ ኤርትራ ዕድመ ተገይሩሎም እዩ። ኣብቲ ኤምባሲ ናትና ኣብ ኣስመራ ዘሎ እውን ንቪዛ ሓቲቶም እዮም ንክኸዱ። ኣብ መወዳእታ ግን ክመፁ ኣይከኣሉን። ሓንቲ ኣብዚኣ ንፁር ክኾነኩም ዘለዎ ኮይኑ ድያ ኣይኮነን፣ ሓደ እቲ መንግስቲ ኤርትራ እውን ትኽክል ሓበሬታ ስለ ዘይህብ ክንፈልጥ ኣይንኽእል ኢና። ብሓፈሻ ግን ኣሜሪካን ዲፕሎማት ናታን ነቲ ንሳቶም ዝብልዎ ዘለዉ ንምፅባቕ ኩሉ ክብሉን ክገብሩን ከም ዝኽእሉ ዘይተረድኦ እንተሎ ኣነ ክረድኦ ኣይክእልን እየ። ምክንያቱ ኣሜሪካ ንናታ ኢንትረስት ክትብል እዚ ኣብ ኤርትራ ዝወርድ ዝነበረ እገዳ ዝኾነ ኤቪደንስ ከም ዘይነበሮ፣ ኤርትራ ንኣልሸባብ ኣፅዋር ከም ዝሃበት ከም ዝሓገዘት ኤቪደንስ ከም ዘየሎ፣ ከምኡ እውን ኣብቲ ናይ ሶማል ጉዳይ ኢድ ከም ዝነበራ፣ ምስ ጅቡቲ ዝተገበረ እውን ዝተፈብረኸ ምዃኑ ነዚ ዘይፈልጥን ዘይቅበልን እንተሎ ክቕበል ስለ ዘይደልን ክርዳእ ስለ ዘይደልን ኣይኮነን። ኤርትራ ምስ ጅቡቲ ናይ ዶብ ፀገም ክህልዋ ዝኾነ ኢንተረስት ክህልዋ ኣይክእልን ኣብቲ ግዜ እቲ። ምክንያቱ ሎጂካል ትሓስብ ተኮይንካ፣ ራሽናል ርእሲ እንተለካ ወይ ከዓ ከስተውዕል ዝኽእልን ካብ ስምዒት ወፂኡ ክሓስብ ዝኽእልን ርእሲ እንተለካ፣ ኤርትራ ሙሉእ ዕጥቂ፣ ሙሉእ ድፋዕ፣ ዓቢ ድፋዕ ምስ ኢትዮጵያ ኣብ ግንባር ጠጠው ኢላ ከላ ምስ ኢትዮጵያ ምስ ጅቡቲ ውግእ ዘጀምር ምክንያት ኣይነበራን። እቲ ሕቶ ግን ጉዳይ ናይ ጅቡቲ ናይ እዚ ጉዳይ እዚ ከመይ ከም ዝነበረ ሓደ ፖለቲከኛ ናይ ኣሜሪካ ክዛረብ ከሎ ንስማዕ። ፅንሕ ኢለ ከምፅኣልኩም ሓሲበ ነይረ፣ ግን መጀመርያ እቲ ናይ ኢጋድ እዚ እገዳ ትብሎ ዘላ ክምለሳ ኢና እዛ ቪድዮ እዚኣ። ሓንቲ ሕቶ ኣላ ግን ድሓን ንቐጽል እሞ ድሕሪያ ክንምለሳ ኢና። We had been expecting that the Eritrean delegation would arrive. Our embassy was awaiting details on their flight information so that we could process that as we normally do. It never came. And then we got another letter yesterday saying that for logistical reasons unexplained, they weren't coming. They had ample time to be here in person or through other means, as the other IGAD delegations did. And we have no explanation for their not being here, except that they perhaps And how do we even know እዚ ትብልዮ ዘለኻ ሓቂ ምዃኑ? ምኽንያቱ so much of manipulation ኣብ ናይ ኣሜሪካ ፖለቲካ እንድሕር ሰሚዕካ ኮይንካ ብትኽክል ንኽትሓስብ ኣይትኽእልን ኢኻ። እቲ ፅቡቕ ናይ ኣሜሪካውያን እንታይ ድዩ? ሕጂ ሓደ ኣካል ናይ መንግስቲ ኣሜሪካ እቲ ሓቂ ክነግረና ኤርትራ ስለምንታይ ኣሜሪካ ንኢትዮጵያ ጥራይ ድሌቶም ከም ዝሕግዙ፣ ንኢትዮጵያ ኩሉ ሓገዝ ክገብሩላ ከም ዝኽኣሉ እዚኣ ትብሎ ዘላ ኩሉ ከፍርሶ እዩ ፅንሕ ኢሉ ክንሰምዖ ኢና። እንታይ ማለት እዩ? ኩሉ እዚ ትብሎ ዘላ ድራማ ክኸውን ከም ዝኽእል እዩ ይብለኩም ኣለኹን። ምኽንያቱ ብወገን ኤርትራ ዝተዋህበ ሓበሬታ ንዑ ቫሊዴት ዝገብር ሓበሬታ ወይ ከይዶም ድዮም ፈቲኖም ድዮም ደሓን ሓደ ጋዜጠኛ ክሓታይ ንዑ ክትምልስ ከላ ስምዕዋ didn't like what was going to happen today. They also seem to say, they said it sort of lacked due process to have the resolution already in blue and going to be voted on. Sort of like, what was the point of talking if everything was already set up with no chance to go and check with capitals or to reconsider the resolution? No. Do you feel they also, and I wanted to ask you one other thing about what Russia said. Russia said that there wasn't sufficient proof provided of this alleged plot to attack the So እንታይ ይብላ ኣሎ? መጀመርያ ክልተ ነገራት። ሓደ ናይቶም መራሕቲ ናይ ኤርትራ ምምፅኦምን ዘይምምፅኦምን ሲ እንታይ ኣገዳስነት ኣለዎ? እቲ ሬዞሉሽን ኩሉ ቀሪብኩም ንድምፂ ኣዳሊኹሞ እንተለኹም፣ ስለዚ ንሶም መፂኦም ኣይመፂኦም ሲ ንድምፂ ቀሪቡ ዘሎ ሬዞሉሽን ወይ ከዓ እማመ ሲ እንታይ ለውጢ ክገብሩሉ ኢልኩም ትሓስቡ ኣለኹም? ካልኣይ ነጥቢ ድማ very very important, please like ግበሩ እዚኣ። ካልኣይ ነጥቢ ድማ እንታይ ይብሎም ኣሎ? ራሻ ሓደ ካብቲ ንኤርትራ ኣብቲ እገዳ ዘብላ ዝነበረ ኣብ ኣዲስ ኣበባ ኣብቲ ናይ UN ዝተገበረ ግብረ ሽበራዊ ኣክቲቪቲ እኹል ኤቪደንስ ከም ዘይነበረ ድሓር እውን ከም ዝተረጋገፀ እቲ ክሌም ኤርትራ እያ ገይራቶ ዝበሃል ዝኣክል መረጋገፂ ስለ ዘይተረኽበ ተነፂጉ እዩ እቲ ሓሳብ። ኣብ CNN ዝነበረ ኣርቲክል ከርእየኩም እየ። ብሓፈሻ እንታይ እዩ እቲ ዝነበረ ኩነታት? ኤርትራ ከምኡ ከም ዝገበረትን ንዑ ዝገብር ኤቪደንስ መረጋገፂ ኣየቕረቡን ነይሮም ጥራይ ዘይኮኑሲ ኤርትራ መፂኦም ተማጒቶም እውን ክስምዑ ኣይክእሉን እዮም ነይሮም። ስለምንታይ? ኦልሬዲ ዝተወደአ ጌም ስለ ዝነበረ ንኤርትራ ንምጋት ኩሎም እቶም ኣገደስቲ ትካላት ተሰማሚዖም ስለ ዝነበሩ ኤርትራ ኢሎም ኣይኢሎም መፂኦም ኣይመፂኦም እቲ እገዳ ምኻዱ ኣይተርፍን። ሕጂ ስምዑ ግን እንታይ ክትብል እያ። AU summit in Addis. Do you think there was sufficient proof in front of the council on that matter? Let me address both those matters. First of all, you'll recall that Eritrea requested to address the council last summer. It sent its foreign minister and a senior presidential advisor. We spent a couple of hours with Eritrea and other IGAD delegations hearing their viewpoints. This was soon after the monitoring group report was made available. They had opportunity to address those allegations. We had a discussion and a very full exchange of views. So there was not any absence of opportunity for the members of the council to hear Eritrea's point of view and that of other regional states to inform our deliberations. The Eritreans had the opportunity to be here again today and make their case. They chose not to do so. The other እቲ ሕቶ እንታይ ትብል ኣላ? ኤርትራ ቅድሚ ሕጂ ተዓዲሞም መፂኦም ሓሳባቶም ብዛዕባ እቲ ክሲ ዘሎ ሓሳባቶምን ሓበሬቶኦም ብመንገዲ ሚኒስትሪ ጉዳያት ወፃኢ ናቶምን እቲ ፖለቲካል ኣድቫይዘር ናቶም የማነ ገብረኣብን ዑስማን ሳልሕን መስለኒ ገይራ ተዛሪባ ነይራ እያ። ብካልእ ኣዘራርባ እንታይ ትብለካ ኣላ? እቲ ኤርትራ ትብሎ ዋላ ኤቪደንስ ኣምፂኦም ዋላ ተተዛሪቦም ዋላ እንተተኸላኺሎም ተመፂኦም እንተደይመፂኦም እቲ በንፃሮም ዘሎ ጉዳይ ንኸእምንዎ ኣይክእሉን እዮም ዘለዉ። ስለዚ እንታይ ማለት እዩ? ኣሜሪካን እቶም ኩሎም መሻርክታን እቶም ናይ ኢጋድ መንበርስን ኩሎም ዘምፅዎ ዘለዉ ዋላ ኤርትራ ኢላ ኣይኢላ መፂኣ ኣይመፂኣ ነቲ ኩነታት ክቕየረሉ ዝኽእል መንገዲ ከም ዘየለ ዘተንብህ ትንተና እያ ትህብ ዘላ። ብካልእ ኣዘራርባ እቲ ጉዳይ ዝተወደአ ጌም ነይሩ። ሕጂ ናታ ጥራይ ዘረባ ኣይኮናን ክንሰምዕ ደልየ ዘለኹ። This is very very interesting concept። ብኩሉ መዳይ ክንሪኦ ኢና። ቅድሚ ናብኡ ምኻድና መጀመርያ ነዚኣ ጉዳይ እዚኣ ስምዑ። Border issue. This border issue was a senseless conflict instigated by the United States in the first place, for the record. And we went to arbitration, and arbitration was done, and the decision was taken, and that decision is blocked by the United States. It's not So እንታይ ይብል ኣሎ ፕሬዚደንት ኢሳያስ? እዚ ኩነታት እዚ፣ እዚ ኣብ ናይቲ ምስ ኢትዮጵያ ዝነበረና ፀገም ናይ ዶብ ጉዳይ መፍትሒ ረኺቡ ወይ ከዓ ሓደ መዕለቢ ዳንነት ተዋሂብዎ፣ ፍርዲ ተዋሂብዎ ክነሱ፣ እቲ ዝተዋህበ ፍርዲ ኣብ ግብሪ ንኸይውዕል ኢትዮጵያ ዘይኮነት ቀንዲ ኣብያ ዘላን ሓሊኻ ዘላን ኣሜሪካ እያ ነይራ። ስለዚ ኩሉ እቲ እገዳታት ዝወርድ ዘሎ፣ ኩሉ ይኹን ተኻልፈ ዝፍብረኽ ዘሎ ብናይ ኣሜሪካ ሓይሊ ደኣ እዩ ዝግበር ዘሎ። ኣሜሪካ ነቲ ኩሉ መስርሕ ናይቲ ናይ ዶብ ጉዳይ ንከይፍታሕ ትዓጹ ዘላ ኢሉ ይዛረብ ነይሩ። እዚ ሕጂ እንታይ ይመስለና ነይሩ? መብዛሕትና ዝበዝሐ ሰብ እንታይ እዩ? ኤርትራ ካብቲ ናይ ዶብ፣ ነቲ ዶብ ጉዳይ ክፍትሓላ ስለ ዘይትደሊ ወይ ድማ ስቕ ኢሎም ነቲ ኩነታት ንምሕላቕ እዩ። ሕጂ ልክዕ ንሱ ዝብላ ዘሎ ድሕሪ ክንደይ ዓመታት ናይ ኣሜሪካ ፖለቲከኛ ክደግማ ክሰምዑ ኢኹም። Blocked by Ethiopia. The decision of the arbitrators went against Ethiopia in their border dispute with Eritrea, and we extracted some kind of other deal with them to help us with some sort of defense-related deal, and let them off the hook. Basically said they didn't have to follow their arbitration. We're talking about So እንታይ ይብለኩም ጸኒሑ? ኣብቲ ውሳነ ናይቲ ዶብ ዝነበረ ኮሚሽን፣ እቲ ማመ፣ እቶም ኣገደስቲ ነጥብታት ወይ ከዓ ንኣብነት ባድመ ንኤርትራ እያ ተዋሂባ ነይራ። ስለዚ ኢትዮጵያ ብዙሕ ሉዝ ገይራ ነይራ ኣብቲ ኩነታት ማለት እዩ። ግን ምስ ኢትዮጵያ ካልእ ስምምዕ ጌርና ንሕና ኣብ ሓደ ወተሃደራዊ ኣብ ሶማልያ ዝግበር ዝነበረ ማለት እዩ ብንጹር፣ ኣብኡ ክትሕግዘና፣ ዝያዳ ኣብኡ ሓገዝ ክትገብረልና ምስ ኢትዮጵያ ተሰማሚዕና። ንሕና ድማ ከም ግብረ መልሲ ነቲ እማመ ወይ ከዓ ነቲ ውሳነ በቲ ቤት ፍርዲ፣ ነቲ እግባይ ዘይበሃሎ ዲስካሽን ዘየድልዮ ነጥቢ ነቲ ውሳነ ሸለል ንኽብልዎ ንኸየተግብርዎ ድማ ክንሕግዞም ምዃኑ ኦፍ ደ ሁክ፣ ዝኾነ ይኹን ዘይተሓታትነት ድሌቶም ንኽገብሩ ኣፍቂድና ኣሎ ይብላኩም ኣሎ። ስለዚ እቲ ፕሬዚደንት ኢሳያስ ዝብሎ ዝነበረ ኤግዛክትሊ ብካልእ መንገዲ እቲ ናይ ኣሜሪካ ፖለቲከኛ የነፅረልኩም ኣሎ። ፅንሕ ኢለ እውን ደጊመ ከስማዓኩም እየ። እዚኣ ቅድሚ እቲ ኣብቲ ናይቲ ቀንዲ እገዳ ምእታውና እታ ናይ UN ጉዳይ ድማ ስምዕዋ፣ because it is very, very important ኩሉ ሰብ ክርድኦ ከም ዘለዎ። እዚ ኢጋድ፣ ኣባላት ኢጋድ ሃገራት እየን ንኤርትራ ከም ትእገድ ገይሮማ ዶ ኢሎም? ኦኬ፣ listen። የሚናገረው ነገር ነበር። በነገራችን ላይ ምንድነው የሚለው? ኤርትራን ህዝብ በበደልነው ቁጥር፣ ጥቅሙን ባሳጣነው ቁጥር ሻዕቢያን ይጥላል ብሎ የሚያስብ ስርዓት ነው። Which is true ደግሞ እንደዛ እያደረጉ ነው ያሉት። ቅድም ፕሮፌሰር ሲናገሩ ነበር። ከኤርትራን ከሌላው ሀገር ለመለየት በሳንክሽንም ይሁን ዋትኤቨር በሚደረጉ ነገሮች ኤርትራ ተነጥላ እንድትታይ እያደረገ ያለው TPLF ነው። ከአካባቢው ማህበረሰብ እንዲነጠል፣ የተለያዩ ማዕቀቦች በላዩ ላይ እንዲጫኑበት ለማድረግ ነው። የመጀመሪያው በኢጋድ ደረጃ፣ ቀጥሎ በአፍሪካ አንድነት ደረጃ፣ ቀጥሎ በተባበሩት መንግስታት ደረጃ፣ በሶስቱም እርከኖች ሰፊ ስራ ተሰርቷል። And an open secret that we're doing the bidding for Ethiopia. It's like our foreign policy. እዚ ክፉት ምስጢር፣ ምስጢር ናይ ዕዳጋ ይብለኩም ኣሎ። ኢጋድ ዝበሃል ኣካል፣ ኣካል ናይ ኢትዮጵያ ምንባሩ፣ ኩሉ እቲ ንገብሮ ዝነበርና ኣንጻር ኤርትራ ወይ ካብቲ ቢዲንግ ንገብሮ ዝነበርና ንኢትዮጵያ ኢና ንገብሮ ዝነበርና ብለኩም ኣሎ። እዚ ናይ ኬንያ ፓርሊያመንታሪ ሜምበር ዝነበረ እዩ። ደረጃ፣ ቀጥሎ በተባበሩት መንግስታት ደረጃ፣ በሶስቱም እርከኖች ሰፊ ስራ ተሰርቷል። And an open secret that we're doing the bidding for Ethiopia. It's like our foreign policy has been hijacked as far as the region is concerned by Ethiopia. IGAD, there's no IGAD. IGAD is Ethiopia. So this is the secret already. ኢጋድ ዘምፅኦቶ ክሲ እዩ ዝበሃል ነይሩ። ሕጂ ቀጥታ ናበይ ክንኣቱ ኢና? ሓንቲ ነገር ከርእየኩም እየ፣ because just give me one second. Okay, so ሕጂ ንሪኦ ዘለና, this is going to be ናይ UN ሪፖርት ኢና ንርኢ ዘለና፣ ናይ UN resolution ወይ ከዓ Security Council resolution ናይ ኣሜሪካ ኢና፣ ናይ UN ኢና ክንርኢ። So እዚ ኣብ ኦክቶበር 18 ዝተኻየደ ወይ ከዓ ሪፖርት ሽዑ ዝተገበረ ሪፖርት ኢና ንርኢ ዘለና። ብዛዕባ እቲ እገዳ ድማ ብትኽክል ክንሪኦ ስለ ዝደለኹ እየ። እቲ እገዳ ብዙሕ ነገር ክትዛረበሉ ትኽእል ኢኻ፣ ግን እቲ ኣብዚ ኣለኩም እንታይ እቲ እገዳ፣ ንኤርትራ ብምንታይ እያ ተኸሲሳ ዘላ? ብሓፈሻ that the draft would be condemning Eritrea for its destabilizing activities in the region. So እቲ እገዳ ወይ ከዓ እቲ ዝግበር ዘሎ ማዕቀብ ኤርትራ ነቲ ኣብ ቀርኒ ኣፍሪካ ትገብሮ ዘላ ዘይምርግጋእ፣ ትፈጥሮ ዘላ ዘይምርግጋእ ጠጠው ንምባል ምዃኑ፣ ካልእ እውን a call for full implementation of the existing sanctions regime against it፣ ቅድሚኡ ዝነበሩ እገዳታት እውን ንክፀንዑ ማለት እዩ። So ኦኬ፣ ኣብዚ ክንርኢ ኢና ሕጂ እቲ እገዳ ኤግዛክትሊ ከመይ ከም ዝሰርሕ። ምክንያቱ እቲ እገዳታት ክበሃል ከሎ ሰብ ብትኽክል ኣይርድኦን እዩ፣ ምክንያቱ ብዛዕባ እገዳ ሰፊሕ ዝኾነ መግለፂ ወይ ሓበሬታ ስለ ዘይወሃበና። ኣብዚ ክንርኢ ከለና ምናልባት ቁሩብ ከዕብየልኩም ክፍትን እየ፣ ድሕሪ ዝከኣል ኮይኑ፣ just so that everybody can read it. Okay. So if I, let me select this one. ትሪእዎ ዘለኹም ኣብዚ እንታይ ይብለካ ኣሎ? It seems the draft would also contain annex listing Eritrean political leaders who would be subject to the existing travel ban and asset freezes. So ቅድሚኡ ዝነበረ ናብቶም ፖለቲካውያን መራሕቲ ናይ ኤርትራ ኣብ ልዕሊኦም ዝነበረ ትራቨል ባን ወይ ድማ ናብ ዝኾነ ሃገር ንኸይገሹ ማዕቀብ ዝተገበረሎም፣ ከምኡ እውን ኣሰት ፍሪዝስ ብሽሞምን ብሽም ዝኾነ ይኹንን ዘሎ ኣሰትስ ወይ ከዓ ገንዘብ ክኸውን ይኽእል፣ ወርቂ ክኸውን ይኽእል፣ ዝኾነ ይኹን ማሽነሪ ክኸውን ይኽእል፣ ዝኾነ ይኹን ኣሰት ዋጋ ዘለዎ ነገር ብሽም እዚኦም ሰባት ዘሎ ፍሪዝ ክኸውን እንታይ ማለት እዩ? ኣብ ዘለዎ ጠጠው ክብል ክዕፀው። ንኣብነት ብሓንፅነ ኢልና ክንሪኦ ኢና ንመነመን ብኤግዛክትሊ እገዳ ከም ዝገበሩ። The first listing of the Eritrean leaders so far under this provisions. Okay, እንታይ ይብለና ኣሎ? And would be among the other things oblige UN member states to፣ እዚኣ ስምዕዋ ሕጂ። So ኩሉ ነገር ኣብ ኢድ እዞም ብሽም እዚኦም ሰባት እዚኣቶም ወይ ከዓ ምስዚኦም ሰባት እዚኣቶም ዝተሓሓዝ ዘበለ ነገር ክዕፆ ከም ዘለዎ ክንርኢ ኢና። ደሓን ክምለሳ እዛ ነጥቢ እዚኣ እንታይ ማለቶም ምዃኑ። ካልእ ድማ among other things ኣብቲ እገዳ ዘሎ ኦብላይጅ ወይ ከዓ ግዴታ ንነፍሲ ወከፍ ኣካል ናይ UN ዝኾነት ሃገር to prohibit the transfer of any funds to the Eritrean government or anybody acting on its behalf. እዚኣ ምናልባት ሰብ ክወሓጠሉ ክኽእል ኣለዎ። ምክንያቱ ኤርትራ እሞ ናይ ኣፅዋር እገዳ እኳ እዩ ተገይሩላ ዝብል ዘሎ፣ that's not the case. ክሳብ ኣብዚኣ እውን ክንሪኣ ንኽእል ኢና። So እዚኣ እንታይ ይብለኩም ኣሎ? እቲ እገዳ ናይ ምንታይ እዩ? ንዝኾነት ኣካል ናይ UN፣ ዳርጋ 180 ዋላ 200 ዝኾነ ሃገራት ብሙለን ክትብለን ትኽእል ኢኻ። ኩለን ኣካል ናይ UN እየን። እንታይ እገዳ? ዓቢ ግዴታ ኣለወን እዘን ሃገራት እዚኣተን ዝኾነ ይኹን ገንዘብ ይኹን ሓገዝ ንመንግስቲ ኤርትራ ንኸይህቡ። So ፕሮሂቢት ማለት ምኽልካል ማለት እዩ። ዝኾነት ሃገር ግዴታ ኣለዋ ዝኾነ ይኹን ናብዚ ሃገር ንኤርትራ፣ ንመንግስቲ ኤርትራ ዝኸውን ገንዘብ ይኹን ሓገዝ ንኸይትገብር። ንመንግስቲ ኤርትራ ጥራይ ኣይኮነን፣ or anybody acting on its behalf። ስለዚ ዝኾነ ይኹን ኣካል ምስዚ መንግስቲ ኤርትራ ክተሓሓዝ ዝኽእል ሰብ ይኹን፣ ዝኾነ ይኹን ትካላዊ ትካል ይኹን፣ ዝኾነ ምስ መንግስቲ ኤርትራ ክተሓሓዝ ዝኽእል ንዑ ብመንገዱ እውን እንተተገይሩ ዓብዪ ኦብሊጌሽን ማለት ግዴታ ከም ዘለዎም ዝኾነ ይኹን ሓገዝ ንኸይግበር። እዚ ጥራይ ግን ኣይኮነን። As well as any investment in the mining industry in Eritrea or imports of raw materials. No wonder ኤርትራ ዘይማዕበለት ወይ ከዓ ቁጠባ ናታ፣ ትሕተ ቅርፂ ናታ፣ ገዛውቲ ናታ ዓንዩ ዝኾነ ለውጢ ዘይብላ ክትብሉ ከሎም exactly because of this። ምክንያቱ እንታይ ይብለኩም ኣሎ? ኣብ ኤርትራ ዝኾነ ይኹን ሓገዝ ካብ ዝኾነ ይኹን ሃገር ይኹን ትካል ንኤርትራ ዝኾነ ይኹን ገንዘብ ይኹን ፋይናንሳዊ ካልእ ሓገዝ ትራንስፈር ከይግበር ንኤርትራ ተሪር ማዕቀብ ኣሎ። ኢቨን ምስ ኤርትራ ዝመሻርኽ ትካል እውን ብተዘዋዋሪ መንገዲ ከይመፅ ማለት እዩ። As well as እቶም ተወሳኺ ድማ ዝኾነ ይኹን ኢንቨስትመንት ወይ ከዓ ወፍሪ ኣብቲ ዕደና ናይ ኤርትራ ክግበር ከም ዘይብሉ፣ ከምኡ እውን ዝኾነ ይኹን ኤርትራ ዝዓደነቶም imports of raw materials፣ ካብ ኤርትራ ዝኾነ ይኹን ሰብ ዕደና ወርቂ ድዩ፣ ጨርቂ ድዩ፣ ነሓስ ድዩ፣ ሓፂን ድዩ፣ ዝኾነ ካብ ኤርትራ ዕደና ንኸይወስድ፣ ሮ ማቴሪያልስ ማዕድናት ናብ ካልኦት ሃገራት ንኸይከዱ፣ ከምኡ እውን ንኣብነት ናይ ቆርበት ድዩ ዋላ ዝኾነ ነገር ኣብ ዓድኻ ዘፍረኻዮ ናይ ሕርሻዊ ድዩ ካብ ኤርትራ ዝኾነት ሃገር ኢምፖርት ከይትገብር ወይ ኤርትራ ምስ ዝኾነት ሃገር ከይትነግድ እውን ዝእግድ ኣለዎ። ስለዚ እቲ እገዳ ናይ ኤርትራ ናይ ኩሉ መዳይ ከም ዝነበረ ክርዳእኩም ኣለዎ። ስለዚ እታ ሃገር ዝኾነ ይኹን ኣታዊ ክህልዋ ኣይክእልን እዩ። ከም ኤርትራ ዓይነት ኣዝዩ ንእሽተይ ሃገር፣ ንእሽተይ ቁጠባ ዘለዎ፣ ዓብይ ፖለቲካዊ ጽልዋ ዘይብሉ ድማ ዝኾነት ሃገር ወይ ዝኾነት ይኹን ካምፓኒ ዓቢ ሪስክ ወሲዳ ምስ ኤርትራ ክትተሓባበር ወይ ከዓ ምስ ኤርትራ ንክትሰርሕ ክትግደድ ኣይትኽእልን እያ። ስለምንታይ? እቲ ኮንሲኮንስ ካብ ኣሜሪካ ክመጻ ዝኽእል ገጅፍ ክኸውን ስለ ዝኽእል። እንታይ ክርዳእኩም ዘለዎ እዚ? እቲ እገዳ ኣብ ኤርትራ ዝነበረ ሶፊስቲኬትድ ከም ዝነበረ፣ ከምቲ ዝድለ ኮሚኒኬትድ ኣይተገበረን ነይሩ። ስለዚ እንታይ ማለት እዩ? እዚኣ ኩሉ ግዜ ዘክርዋ፣ ኣብ ልዕሊ ኤርትራ ተኣዊጁ ዝነበረ እገዳ ኣዝዩ ብርቱዕ ከም ዝነበረ። ኣገይን ሕጂ እውን ኣብ 2018 ዝዓበየ ክፋል ተኣልዩ ነይሩ። ኣብ 2021 ድማ ተመሊሱ ካልኣይ እገዳ ብኣሜሪካ ኣብ ኤርትራ ወሪዱ ከም ዘሎ ከብርሃልኩም ይደሊ። ሶ ክምለሳ ኢና እታ ናይ እገዳ ዘላ። ሕጂ ኣብ ኢትዮጵያ ንመለስ። እቲ ኣብ ኢትዮጵያ ዝግበር ዝነበረ፣ ብፍላይ እዚ ድራማ ናይ ሱዛን ራይስ ክንሪኦ ኢና። ሓንቲ እስከ ክንርኢ፣ ብዛዕባ ምርጫ ኣካይዳ ናይ ኢትዮጵያ ክዛረቡ ከለዉ ዝገበርዎ ድራማ ክንርኢ ኢና። Tell us, can you tell the viewers how many seats in democratic Ethiopia the EPRDF and its allies won in last year's parliamentary elections? So እዚ ጌታቸው ረዳ ኣካል ናይቲ ባይቶ ናይ ኢትዮጵያ ከሎ ኣብ ኣልጀዚራ ተሓተቶ እዩ። እንታይ ኢሉ ሓቲትዎ ኣሎ? ክንደይ መንበር እዩ ረኺቡ ዘሎ እቲ እንታይ ዝበሃል ኢህወደግ ዝበሃል ዝነበረ ፓርቲ፣ እቲ ዘመሓድር ዝነበረ፣ ኣብቲ ዝተገበረ ምርጫ፣ ዲሞክራሲያዊ ምርጫ ኢኹም ትብልዎ ዘለኹም፣ ክንደይ መናብር ክረክብ ክኢሉ እዚ ፖለቲካዊ ፓርቲ እዚ ይብሎ ኣሎ። ክምልስ ከሎ ስምዕዎ ሕጂ። 100%, 100%. Do you know of any countries that are considered to be democratic where one party and its allies controls 100% of the legislature? So 100% ናይቲ መንበራት ኩሉ ወኒ እቲ ኢህወደግ ተዓዊትሉ ምስ በሎ፣ ዲሞክራሲያዊት ትበሃል ሃገር ኣብ ዓለም ዝኾነ ንስኻ ትፈልጣ 100% መንበር ናይቲ ፖለቲካ ግን ሓደ ፓርቲ ዝውንኖ ትፈልጥ ዶ? እዚ ዲሞክራሲ ማለት ኤርትራ ህግደፍ ኣለዋ፣ ሓደ ፓርቲ እዩ ዘመሓድራ ዘሎ ንብል ኣለና። ኣብ ኢትዮጵያ ካ ዲሞክራሲ ኣሎ ንብል ኣለና። 100% እቲ ናይቲ መንበር ናይቲ ሃገር ከዓ ኢህወደግ ተዓዊትሉ ኣሎ ንብል ኣለና። ስለዚ ኢትዮጵያ ዲሞክራሲ፣ ኤርትራ ግን ዲክቴተርሽፕ ዘብል ምኽንያት እንታይ እዩ እያ ትሕቶ ዘላ። ስለዚ ብካልእ ኣዘራርባ ኣበየናይ ዓለም ተራእዩ ኢሉ ይሓቶ ኣሎ ንጌታቸው ረዳ፣ ኣካል ናይቲ ኢህወደግ ከሎ እዩ እዚ። At the risk of sounding stupid, I would tell you we have an electoral system which awards seats on a first past the post basis. So, I mean, nobody would accuse the British system of being undemocratic, but they have that system. But fortunately for them, they have They don't have 100% of seats for one party and its allies. It's not like we're going to apportion parliamentary seats on, I mean, like on What the hell are you talking about? The Prime Minister of Ethiopia. So ብካልእ ኣዘራርባ እቲ ዝነበረ ዲሞክራሲ ኣብ ኢትዮጵያ ዲሞክራሲ ኣይኮነን ንክብሉ እዮም እቶም ምዕራባውያን ኣብ ጋዜጣ ኣብቲ ቴሌቪዥን ምስ ተዘራረቡ ዲሞክራሲ ከም ዘይኮነ። ስለምንታይ? ሓደ ፓርቲ 100% ናይ መናብር ሒዙ ነይሩ። ብካልእ ኣዘራርባ ኢህወደግ ኣብ ኢትዮጵያ ዝነበሮ ኣካይዳ ወይ ከዓ ፖለቲካዊ ስትራክቸር ናቱ ሓደ ፓርቲ 100% ወንበር ሒዙ ነይሩ። ኣብ ኤርትራ ሓደ ፓርቲ 100 መንበር ሒዙ ነይሩ። ክልቲኦም ሓደ እዩ፣ ሓደ እዩ ስርሖም ኣይበልኩን። እቲ ኣብ ኢትዮጵያ ዝነበሮ ፓርቲ ግን ከም ዲሞክራሲያዊ ሓይሊ ዝፍለጥ ነይሩ። ኣብዚ ነቲ ምርጫ እዚኣ ሱዛን ራይስ ንሚድያ ሪፖርት ክትገብር ከላ ዘጋጠመ ኩነታት ክትርእዩ ኢኹም። Ethiopia was just elected in with 100% of the vote, which I think suggests, as we have stated in our public statement, some concern for the integrity of the electoral process, at least if not in the outcomes, then in some of the mechanisms that supported the process, the freedom for the opposition to campaign. መንግስቲ ኢትዮጵያ 100 ካብ 100 እቲ ፓርቲ እቲ ኢህወደግ 100 ካብ 100 ነቲ መናብር ምሓዙ ሲ ዲሞክራሲያዊ ኣይኮነን ክትብሎ ይትኽእል እያ። ዲሞክራሲያዊ መንገዲ ነይሩ፣ ግን ቁሩብ ኣብቲ መንገድታት ኣብኡ ዝነበረ ብላብላብላብላብላ ኢኻ ትብሎ። እዚ ንምሽፍፋን ማለት እዩ። ጋዜጠኛታት ስለ ዘለዉ ኣሜሪካ ግን ሕጂ ክሓታ እዩ። ምክንያቱ ከመይ ጌርኪ ነዚ ዲሞክራሲያዊ ትብሎ ዘለኺ ክብላ እዩ። So is that, but does he think that that was a democratic election? Positive, 100%. Byron. Having fun up there? Could you say እዚኣ ነዚ ዲሞክራሲያዊ ኣመራርፃ ኢልኪ ትዛረብዮ? ፕሬዚደንት ባራክ ኦባማ ናይ ሽዑ ዝነበረ ዲሞክራሲያዊ ምርጫ ኣካይዳ ኢሉ ተዛሪቡ። ነዚ ሲ ዲኹም ዲሞክራሲያዊ ምርጫ ተኻይዱ ትብልዎ ኣለኹም ኢላቶስ፣ 100% ዲሞክራሲያዊ ኢላቶ። ነታ ድምፂ ከይወደድ ድማ ብሰሓቕ ትዋሕ ኢሎም እቶም ጋዜጠኛታት ይኹን ንሳ። ምክንያቱ it's obvious ዲሞክራሲያዊ ከም ዘይኮነ። እቲ ዘረባ ድማ it's not about democracy። ኣሜሪካ ብዛዕባ ዲሞክራሲ ክሳብ ክንዱ ኣገዳስነት የብሉን ንዓ። ንፖለቲካዊ ረብሓ ናታ፣ ንናሽናል ኢንተረስት ናታ እዩ ዘገድሳ። ስለምንታይ ኣብ ግብፂ ኣብ 2011 በቲ ዓረብ ስፕሪንግ ዝተገበረ ላዕቢ እቲ ሃገር ነቲ ሽዑ ዝነበረ ሑስኒ ሙባረክ ካብ ስልጣን ምስ ኣለይዎ ህዝቢ ምርጫ ገይሩ ንሓደ ብህዝቢ ዝተመረፀ ፕሬዚደንት እንታይ ገይሮሞ? ንዕኡ ኣሲሮም ቀቲሎም ባዕሎም ፕሬዚደንት ገይሮም። ኣሜሪካ እየ ዝብለኩም ዘለኹ፣ እታ the same ኣሜሪካ ህዝቢ ንዝመረፆ መንግስቲ ኣኽራሪ ዶ ምስ ኢራን ክሰርሕ ዶ ኢሎም ንዕኡ ዓልዮም ኣብ እስሪ ቤት እትዮም ብዝተፈላለየ ሽርክነት ነዚ ሕጂ ዘሎ ናይ ሽዑ ዓብደልፈታሕ ሲሲ ናይ ወተሃደራዊ እዚ ዝነበረ ንዑ ምፅኦም ፕሬዚደንት ገይሮሞ። The same ኣሜሪካ ኢና ንብለኩም ዘለና። ስለዚ it's not about democracy ክርዳእኩም ክኽእል ኣሎ። I know ናይ ኣሜሪካ ሶፍትዌር ወይ ከዓ ቫይረስ ኣብ ርእሱ ዝኣተወ ሰብ ንኸውፅኦ ከቢድ ምዃኑ፣ ምክንያቱ ተዓሚቱ ኣሜሪካ እታ ዝጠዓየት ሃገር ኣብ ትሕቲ ኣምላኽ ናይ ኣምላኽ ስራሕ ትሰርሕ ዘላ ሃገር እያ ንኽብል ስለ ዘይሽገር። ኦኬ፣ ሕጂ ዝቕፅል another shocking ሓበሬታ ክበኩም እየ። Stay there. እወ ንእስ ባሕረይ ኣታ መን እዩ ንታሪኹ ዝርስዕ? እንታይ ኮይኑ እዩ ብዘይበልዑ ዝጎስዕ? ከይመስሎ ንዓሻ ከይመስሎ እዚ ህዝብስ ኣብ መትከል እዩ ዘሎ። ሃሙን ቀልቡን እወ ዓዲ ዓደይ ይብል ኣሎ። ስኹዓ ኩላ ደመይ ባሕረይ እዩ ጠሪመይ። ሃሙን ቀልቡን እወ ዓዲ ዓደይ ይብል ኣሎ። ስኹዓ ኩላ ደመይ ባሕረይ እዩ ናይ በይነይ። So እዚ ድማ ሕጂ ክንርኢ ኢና ተወሳኺ እገዳ ኣብ ልዕሊ ኤርትራ ዝወርድ ዘሎ ኢና ክንርኢ። ኤርትራ ብኩነታት ናይዚ ኣብ ትግራይ ዝነበረ ክስተት፣ ኣብ ትግራይ ዝነበረ ውግእ፣ ኤርትራ ብ US Department of Treasury ወይ ከዓ US Department of the Treasury ዝብል እገዳ ከም ዝወረዳ። ስለዚ Treasury sanctions four entities and two individuals in connection with the crisis. So ሕጂ እውን ኤርትራ ኣብ 2021 ኖቨምበር 12 ሓድሽ እገዳ ወሪዱላ ከም ዘሎ ክንርዳእ የድሊ። እቲ እገዳ እንታይ እዩ? ዓቕሚ ናቱ ድማ ንምንታይ ይመስል? መጀመርያ እቲ እገዳ ንክንርድኦ እንተኮይንና ብዙሕ ዲቴይልስ እንዲ ዘለዎ። ኣሜሪካ በይና እያ ጌራቶ ዘላ፣ ግን በይና ከዓ ኣይኮነትን። ምስ መሻርክታ the same ዓይነት ኮንዲሽንስ እያ ክትገብር። So if we see some details in here, ነቲ ኩነታት እዩ ዝገልፅ ዘሎ። እዚ ድማ እንታይ እዩ? ኤግዜኪቲቭ ኦርደር ወይ ከዓ እቲ ፕሬዚደንት ብናቱ ሓይሊ ክገብሮ ዝኽእል ክኸውን ከም ዝኽእል እዩ ዝነግረና ዘሎ። ስለዚ እንታይ ይብላ ኣሎ? In response to the growing humanitarian and human rights crisis and expanding military conflict in Ethiopia. ስለዚ today's actions targets Eritrean actors that have contributed to the crisis and conflict, which have undermined the stability and integrity of the Ethiopian state. So ብሓፈሻ ኤርትራ ኣብቲ ኩነታት እቲ ብወግዒ ዓለም ምሉእ ዝኾነኖ ኣፅዋር ወይ ከዓ ሚሳይላት ከም ዝተተኮሰላ ይፈልጡ እዮም። ስለዚ ሰልፍ ዲፈንስ ክትገብር ከም ትኽእል እውን ሕጊ ኣሎ እዩ፣ ግን ሕጊ ዝበሃል የለን ኣብዚ ዓለምና። You have to be very clear። እዚ ንፁር ክኸውን ክኽእል ኣለዎ። So again ከም ንሪኦ ዘለና ኣብ ሱዳን፣ ኣብ ኢትዮጵያ እዩ። The United States is actively working with partners throughout the region and the world to support a negotiated cessation of hostilities. ስለዚ ምስ ካልኦት ኣብቲ ዞባ ዘለዉ ኣሜሪካ ምስ ኩሎም መሻርክታ ነቲ ኩናት ጠጠው ከተብል ትፅዕር ኣላ። The presence of Eritrean forces is an impediment. ስለዚ እቲ ኤርትራዊ ምህላዋ ድማ ሓደ ዓቢ ፀገምን ongoing violence ከምኡውን humanitarian crisis ይካየድ ኣሎ ገለገለ እዩ ዝብል። So we condemn the continued role played by Eritrean actors. ስለዚ እቲ ናይ ኤርትራ ፕሬዘንስ ኣብቲ ቦታ እቲ እዩ ዝኸውን ዘሎ ይብሎ። The individuals and entities designated today are the Eritrean Defense Force, People's Front of Democracy and Justice, ኣብርሃ ካሳ፣ ነማርያም፣ ሕድሪ ትራስት፣ ሓጎስ ገብረ ህይወት፣ ወልደ ኪዳን and Red Sea Trading Corporation። እቲ እገዳ ብመንግስቲ ኣሜሪካ ኣብ 2021 ዝወረደ ኣብ ግለሰባትን ትካላትን እዩ ወሪዱ። ሓንቲ ብዚኣ ክትንፅረልኩም ዘለዋ፣ ኤርትራ ብህግደፍ እያ ትመሓደር ዘላ። እቲ መንግስቲ፣ እቲ መሓውር ናይቲ ቁጠባ ናይቲ መንግስትና በቲ ናይ ህግደፍ መሓውራት እዩ ዝኸይድ። ንህግደፍ እንተቐፂዖም ኢፌክቲቭሊ እታ ሃገር ኤርትራ ከም ትቕፃዕ ክርዳእካ ክኽእል ኣሎ። ስለምንታይ? እቲ ቁጠባ ካብ ህግደፍ ፈሊኻ፣ በይኑ ካብቲ ናይ ህግደፍ ፈሊኻ እትርእዮ ቁጠባ የብላን ኤርትራ ኣብዚ እዋን እዚ። ስለዚ ንህዝቢ ኤርትራ ኣይኮናን ንእግድ ዘለና፣ ንህግደፍ ኢና ንእግድ ዘለና እንተተባሂሉ ንሓደ ዘይርድኦ ሰብ ጥራይ ኢኻ ከተሽክዖ ትኽእል እምበር፣ እቲ ቁጠባ 100 ፐርሰንት በቲ ናይ ህግደፍ ሓይሊ፣ በቲ ናይ ቁጠባዊ ስልቲ ናይ ህግደፍ ስለ ዝኸይድ፣ ንህግደፍ ተኣጊድካ ኢፌክቲቭሊ እቲ ቁጠባ ናይቲ ሃገር ተዓፅዩ ኣሎ ማለት እዩ። ስለዚ ንህዝቢ ኤርትራ ኣይኮናን ንእግድ ዘለና፣ ነቲ ህግደፍ ኢና። ኣብ ወተሃደራውን ገለመለን I have no problem። ኣብዚ ዝብልዎ ዘለዉ ናይ ቁጠባዊ እገዳ ግን ንዓዳሓን ክንሪኦ ኢና። So እቲ እገዳ ዝገበርዎ ንመነመን ታርጌት ገብር ብሎ ኣለዉ? ሚኒስትሪ ምክልኻል ናይ ኤርትራ፣ Eritrean Defense Force፣ ንህግደፍ እቲ PFDJ ማለት እዩ። ከምኡውን ኣብርሃ ካሳ ነማርያም ዝበሃል፣ ኣብርሃም ካሳ ማለት እዩ፣ ኣብርሃ ካሳ ማለት እዩ። ሕድሪ ትራስት ዝበሃል እንታይ እዩ? ሕድሪ ትራስት ክንሪኦ ኢና። ሓጎስ ገብረ ህይወት ወልደ ኪዳን ይመስለኒ። ከምኡውን Red Sea Trading Corporation። ስለዚ እዞም ኣርባዕተ እዮም። ሲቹዌሽን ሕጂ እዚ ነዊሕ እዩ፣ ከተንብብዎ ትኽእሉ እዮም። ኣብቲ ኣርቲክል ከይድኩም ከተንብብዎ ትኽእሉ እዮም። So በብወገኖም እቲ ንኣብነት Eritrean Defense Force ወይ ከዓ EDF ናይ ኤርትራ ሚሊታሪ ኣብኡ ብዝኣተዎ መንገዲ፣ so was designated today for being፣ ስለዚ ኣካል ናይቲ መንግስቲ ብምዃኑ መቕፃዕቲ እቲ እገዳ ኣብኡ ኣክቲቪቲ ኣትሪቢዩት። ኦኬ፣ ስለዚ ሓደ እገዳ ኣብቲ ሚኒስትሪ ምክልኻል ናይ ኤርትራ እዩ። ካልኣይ the People's Front for Democracy and Justice እንታይ ብሎ PFDJ ማለት እዩ። እዚ led by Eritrean President Isaias Afwerki is the sole legal political party in Eritrea. Isaias personally oversees the command and control of the EDF። ስለዚ ነቲ ሚኒስትር ምክልኻል ናይ ኤርትራ ከምኡ እውን ነቲ PFDJ ዝበሃል ፕሬዚደንት ኢሳያስ እቲ ኣብ ላዕሊ ኮፍ ኢሉ ዘሎ ኣካል ምዃኑ ይገልጹ ኣለዉ ኣብዚ ማለት እዩ። ንሱ እዩ ዝቆፃፀሮ ኢፌክቲቭሊ ሙሉእ ምቁፅፅር ከም ዘለዎ ኣብኡ። ከምኡ እውን issuing orders directly to ነቲ ወታደራዊ ሚኒስትሪ ምክልኻል ናይ ኤርትራ ይኹን ንህግደፍ ዳይሬክት ኮንትሮል ከም ዘለዎ ፕሬዚደንት ኢሳያስ ይገልጽ ኣሎ። ኣብዚ ካልእ ኣብርሃ ካሳ ማለት እቲ ዲታይልስ እዩ፣ ብኸመይ እቲ ናቶም እገዳ ብኸመይ መንገዲ ንመን ይጸሉ ከም ዘሎ እዮም ዝገልጹ ዘሎ እዚ። Engaged in activities. ኦኬ፣ ብምቕጻል ኣብርሃ ካሳ ንማርያም is the head of Eritrean National Security Office፣ ሃገራዊ ድሕነት ይመስለኒ፣ ኣብርሃ ካሳ። So he was designated today for being or having been a leader, official, senior executive officer, or member of the board of the directors of the government of Eritrea or its ruling PFDJ። ስለዚ ዓብዪ ኣካል ዝፃወት ምዃኑ፣ ሲኒየር ኤግዜኪቲቭ ኦፊሰር ምዃኑ፣ ዝለዓለ በዓል ስልጣን ምዃኑ ይገልፁ ኣለዉ። On after, okay, so okay፣ እዚ እውን ነቲ ኣብርሃ ካሳ ዝገልፅን እዩ። ሕድሪ ትራስት ወይ ከዓ ሕድሪ ዝበሃል ከ እንታይ እዩ? Is a holding company። እዚ ሓደ ንብዙሓት ካምፓኒታት ዝጥርንፍ ሆልዲንግ ካምፓኒ ይብለና ኣሎ። ናይ PFDJ Business Enterprises and was established by the PFDJ in 1994። ስለዚ ሕድሪ ትራስት ዝበሃል ኩሉ እቲ ናይ ህግደፍ ትካላት ወይ ከዓ ቢዝነስ ኤንተርፕራይዝስ ኣብ ትሕቲኡ ዝሓቆፈ ሕድሪ ትራስት ወይ ከዓ ትራስት ማለት ከምዚ ፋንድ ማለት እዩ። ኣብ ውሽጡ ግን ብዙሕ ሆልዲንግ ማለት ከዓ ብዙሓት ጨናፍር ዘለዎ ብዙሓት ካምፓኒታት ኮርፖሬሽንስ ኣብ ትሕቲኡ ክህልዉ ዝኽእሉ ኤንቲቲ ማለት እዩ። So was designated by today for political subdivision, agency and instrumentality of the government of Eritrea። ስለዚ መንግስቲ ኤርትራ ኣብዚ ሕድሪ ዝበሃል ብዙሕ ምስኡ ምትእስሳር ከም ዘለዎ፣ ብካልእ ኣዘራርባ ነዚኦም መሓውራት እቲ እንኮ ዝንቀሳቐስ ኣክቲቪቲ ናይቲ መንግስቲ ኣበይ ምዃኑ፣ እቲ ገንዘብ ኣበይ ክህሉ ከም ዝኽእል ፈሊጦም ንዑ ፍሪዝ ተገይሮሞ፣ እቲ መንግስቲ ኤርትራ ዝበሃል ኣብዚ እዋን እዚ መንግስቲ ኤርትራ ካብቲ ናይ ህግደፍ ስርዓት ክትፈልዮ ስለ ዘይትኽእል፣ እቲ ኣብ ህግደፍ ዝወርድ ዘሎ ኣብ ህዝቢ ኤርትራ ዋን ቱ ዋን እቲ እገዳ ከም ዝወርድ ክትፈልጥ ኣለካ፣ ክርዳእካ ክኽእል ኣለዎ። So ከምኡ እውን ሓጎስ ገብረ ህይወት ወልደ ኪዳን፣ ገብረ ህይወት ማለት እዩ፣ is the economic advisor to the PFDJ and the executive officer of the Red Sea Trading Corporation። ስለዚ እቲ Red Sea Trading Corporation ድማ ሓላፍናቱ ሓጎስ ገብረ ህይወት ወልደ ኪዳን እዩ። So Gebrehiwot was designated today for having materially assisted, sponsored, or individual financial and material or technological support for goods or service in the support of the PFDJ. ስለዚ ኣገይን እዚ እውን ንሓጎስ ገብረሂወት እውን እቲ እገዳ ንዑ እውን ይምልከት ማለት እዩ። ስለዚ እዚ Red Sea Trading Corporation manages the property and financial interests of PFDJ, acts as its funder and provides its business assistance. RSTC was designated today for being owned by and controlled by ገብረሂወት። ስለዚ ብሓፈሻ እቲ ንሪኦ ዘለና ኩሉ ነገር እቲ እገዳ ኢፌክቲቭሊ ኣብቲ ቁጠባዊ መሓውር ናይ ህግደፍ እንድሕር ወሪዱ፣ ካብዚ ወፃኢ መንግስቲ ኤርትራ ቢዝነስ ራን ክገብረሉ ዝኽእል፣ ኣታዊ ክገብረሉ ዝኽእል ወይ ድማ ቢዝነስ ክገብር ዝኽእለሉ መንገዲ ፀቢብ እዩ። ኣይገብርን ማለት ኣይኮነን። ሓንቲ ሪፖርት ኣላ ኣብዚ ስለምንታይ እቲ እገዳታት ኣብ ኤርትራ ዝወርድ ከም ዘይሰርሕ ዝገልፅ ማለት እዩ። ስለምንታይ እቲ መንግስቲ ኤርትራ እውን ዝተፈላለዩ መንገድታት ከም ዝጥቀም። So although new sanctions, the same scenes, okay. Why sanctions failed? ስለምንታይ እቲ እገዳታት ኣብ ኤርትራ ዝወረደ ከምቲ ዝድለ ነቲ መንግስቲ ከልምሶን ድሕሪት ከትርፎን? ብቁጠባ ብትኽክል ሰሪሑ ክንብል ንኽእል ኢና። ከምቲ ዝደለይዎ ግን እቲ መንግስቲ ክዓኒ እቲ ዕላማ ነይሩ፣ ከም ዘይከውን እቲ መንግስቲ ክወድቕ ዘይከኣለሉ ምኽንያት ግን ይብለና ኣሎ። The informal and clandestine nature of the Eritrean government's businesses. ሓደ ካብቲ እቲ እገዳ ብትኽክል ክሰርሕ ዘይምኽኣሉ፣ መንግስቲ ኤርትራ ከምቲ ኣብቲ ሰውራ ዝነበረሉ እቲ ቃልሲ ህዝባዊ ግንባር ብዝተፈላለዩ ሕብእብእ ዝበሉ ኢንፎርማል ወይ ከዓ ትኽክለኛ መንግስታዊ ትካላት ዘይኮኑ ግን መንግስቲ ድዩ ሰብ ድዩ ብዘይፍለጥ መንገዲ ትካላት ስለ ዘለዎ ይብል ኣሎ። The informal and clandestine nature of Eritrean government's business and money laundering operations፣ ከምኡ እውን ገንዘብ ብተዘዋዋሪ መንገዲ ናይ ምዝዋር ክእለት makes them difficult to target with formal sanction regimes። ስለዚ በቲ ኣብ ልዕሊ መንግስቲ ኢልካ ትገብሮ ዘለካ ጥራይ ነቲ መንግስቲ ጠጠው ከተብሎ ኣይትኽእልን ኢኻ። ስለምንታይ? ዘይመንግስታዊ ኣካይዳ፣ ዘይመንግስታዊ ትካላት ኣካይዳ ስለ ዘለዎ እቲ መንግስቲ ብትኽክል ክሃርምዎ ኣይክእሉን እዮም ዘለዉ ይብል ኣሎ እዚ ሪፖርት። Eritrea runs a vast and complex informal economy through which senior officials in the government and the ruling People's, okay, PFDJ party collect and control hundreds of millions of dollars each year in unofficial revenue streams, mainly from partly coerced taxation of Eritreans in diaspora and private business arrangements involving PFDJ run companies or business partnerships abroad. ስለዚ እንታይ ይብለና ኣሎ? መንግስቲ ኤርትራ ሕልኽልኽ ዝበለ ወይ ከዓ ኮምፕሌክስ ዝኾነ፣ ብትኽክል እቲ መንግስቲ ናይ ኤውሮጳ ይኹን ኣሜሪካ ክረኽቦምን ክቆፃፀሮም ዘይክእል መንገዲ፣ ሓደ ካብቶም ኣብ ዲያስፖራ ዘለዉ ብመንገዲ ግብሪ ወይ ከዓ ታክስ ገይሩ፣ ኣብ ገለገለ እውን ብሓይሊ ፀቕጢ ገይሩ ይብል ኣሎ። ፓርትሊ ኮሆርስ ዝብለኩም ኣሎ ኣብዚ ማለት እዩ። So ካብ ኤርትራ ካብቲ ዲያስፖራ ይገብር። ካልእ እውን ብዙሕ ቢዝነስ ኣሬንጅመንት ዝተፈላለየ ትካላት ኣለዎ። ብትኽክል ንሳቶም ክቆፃፀርዎ ዘይክእሉ፣ ኣሜሪካን ኤውሮጳን ክቆፃፀርዎ ዘይክእሉ ሚሊየንስ ሚሊየንስ ኦፍ ገንዘብ ከም ዝእቱ ይነግር ኣሎ። ስለዚ some of these enterprises are owned by a government controlled conglomerate። ስለዚ ገለ ካብቲ ትካላት እውን ከም ንኣብነት እንታይ ይብል ኣሎ፣ ኣብ ወፃኢ ሃገራት ኮይኖም ብካልኦት ትካላት ክውነኑ ዝኽእሉ owned by government controlled conglomerates, sophisticated companies፣ ብመን ትኽክል ከም ዝውነኑ ዘይፍለጡ ማለት እዩ። Such as engineering and construction companies፣ ናይ ኢንጂነሪንግ ከምኡውን ናይ ህንፃ ትካላት ከም ዘለዉ ኣብ ካልእ ሃገራት ኣብ ወፃኢ ሃገራት ኦፕሬት ዝገብሩ። As a consequence, Eritrean government owned revenues deposited with a new class of Eritrean diaspora millionaires in South Sudan, Kenya, Uganda, Angola, who are closely linked to the military officials at home. ስለዚ እንታይ ይብል ኣሎ? ኣብ ካልኦት ሃገራት ናይ ህንፃ ትካላት ይኹን ናይ ካልእ፣ ብፍላይ ኣብ ደቡብ ሱዳን፣ ኬንያ፣ ኡጋንዳ ከምኡውን ኣንጎላ ብዝተፈላለየ መንገዲ ብስም ምስ መንግስቲ ርክብ ዘለዎም ግን ብቐጥታ ርክብ ዘይብሎም ፋሕ ኢሎም ኣብ ካልእ ካምፓኒታት እውን ኣብ ስራሕ ከም ዘለዎን ካብኡ እውን ኣታዊታት ከም ዘለዎ። The Red Sea Corporation, one of this government's owned conglomerate, has been named an octopus entity። ስለዚ ብዝተፈላለየ መልክዑ እናቐየረ ዝኸይድ ኦክቶፓስ ኤንቲቲ፣ እቲ ናይ ሬድ ሲ ኮርፖሬሽን ወይ ከዓ እዚ ናይ ኣንበርበር ቀይሕ ባሕሪ ዝበሃል ባዶ ትሽዓተ ክንብሎ ንኽእል ኢና። ንሱ ዝተፈላለየ መልክዑ ፎርሙ እናቐየረ ደሊኬት እናተቐያየረ ኣንፃር ሳንክሽንስ ነቲ መንግስቲ ከገልግል ብዝኽእል መንገዲ እናተጣበበ። ኦፍኮርስ ኣብ ሃገርካ ናፃ ኮይንካ ምስ ትሰርሖ ክወዳደር ኣይክእልን እዩ። ብከምዚ ዓይነት ተዓፃፂፍካ ኣንፃር ኣሜሪካን ኤውሮፓን ዓቢ ቁጠባ ክትሃንፅ ኣይትኽእልን ኢኻ። ሰርቫይቭ ክትገብር ግን ትኽእል ኢኻ። ብትኽክል ሰርቫይቭ ክገብሩ ፀኒሖምን ኣለውን እዮም። ስለዚ እቲ ኣብ ኤርትራ ዘሎ ማዕቀብ ወይ ከዓ እገዳ፣ ኣብ ኤርትራ ዝካየድ ዘሎ ፖለቲካዊ ፀቕጢ፣ ኢኮኖሚካዊ ፀቕጢ ክሳብ ክንደይ ደሊኬት ኤንድ ሶፊስቲኬትድ ምዃኑ ክርድኣና ክኽእል ኣለዎ። ሓንቲ ከርእየኩም ዝደሊ እዚኣ ድሕሪ እቲ እገዳ ኣብ ሓደ ናይ ብመንግስቲ ኢትዮጵያ ዝተመወለ ፓርቲ ከም ተሳተፈት እዩ ዝንገር። እዛ ናይ ሱዛን ራይስ ሓንሳብ ንስማዓያ። The United States is pleased with the adoption today of Resolution 2023, imposing additional sanctions on Eritrea for its failure to comply. So ብሓፈሻ እንታይ እዩ ዝርዳእና ዘሎ? ከምቲ ንሕና ነንብቦ ኣብ ጋዜጣ ይኹን ኣብ መፅሄት ወይ ኣብ ቴሌቪዥን ናይ CNN ወይ BBC ወይ ከዓ ብዙሓት ኣብ ሚድያታት ከም ንሰምዖ እቲ ኣብ መንግስቲ ኤርትራ ዝገብሮ ዝጎግዘጉድሎ ሕፅረታቱ፣ ፀገማቱ፣ ክፍኣቱ፣ ሽግራቱ ኩሉ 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 መንግስቲ ኤርትራ ክገብሮ ዝኽእልን ክገብሮ ዝፈተነን ወይ ዝሓስቦ ዘሎን ኩሉ ተባሂሉን ተዘሪቡን እዩ። እቲ ኣብ ልዕሊ መንግስቲ ኤርትራ ዝግበር እዩ ዘይዝረብ። እዚኣ ደጊመ ክብለኩም፣ መንግስቲ ኤርትራ ገይርዎን ሓሲብዎን ኩሉ ነገር ዝገበሮ ተዘሪብሉ ጥራይ ዘይኮነስ መፅሓፍቲ ተሓቲምሉ ፊልምታት ተሰሪሑሉ እዩ። እቲ ኣብ ልዕሊ መንግስቲ ኤርትራ ዝግበር ካብ ታሪክ ክሳብ ሎሚ ግን ኣይዝረበሉን እዩ። ስለምንታይ? እቲ ክዛረበሉ ዝግባእ ሚድያ ዘለዎ ኣብ ደገ ዘሎ ሓይሊ ህዝቢ ኤርትራ ነቲ ክዘረቦ ዝቦገዲ ነቲ መንግስቲ ሕሉፍ ፅልኢ ኣብ ልዕሊ መንግስቲ ኣብ ልዕሊ እቲ ህግደፍ ስለ ዘለዎ ኣብ ኤርትራ ዝወርድ ዘሎ ተፅዕኖ ኣብ ልዕሊ እቲ ህዝቢ ዝወርድ ዘሎ ተፅዕኖታት ንክውስኽ ደኣ እምበር ንክጎድል ኣይፅዕርን እዩ። እዚ ድማ እቲ ሽም ኤርትራ፣ እቲ ኤርትራውነት፣ እቲ ኣብ ኤርትራ ኣብቲ ቁጠባ ናይ ኤርትራ ኩሉ ነገራት ዝወርድ ዘሎ ኣደራዕ ነፍሲ ወከፍ ሰብ ክርድኦ ክኽእል ኣሎ። እዚ ድማ ነቲ ሃገር ኣዝዩ ኣዝዩ ብርቱዕ ዝኾነ ክትገልፆ ዘይትኽእል ተፅዕኖ ከም ዘለዋ ኢቭን በዚ ዘላቶ ንክትቅፅል እቲ ህዝቢ ኣዝዩ ተፃዋርነት ዘለዎ ዘይፀዓት ህዝቢ ስለ ዝኾነ በቲ ዘለዎ መሕንቆታት ዋላ እኳ ኣብ ከባቢ ሞት ዘብፅሕ ሽግር እንተለዎ ነዚ በዲሁ ነቲ ብተደጋጋሚ ፀቕጦ ዝነበረ ናይ ህወሓት ሓይሊ ንዑ ኣፍሺሉ ኣብዚ እዋን እዚ ግን ስቲል እቲ ኩነታት ክዕረ ተስፋ ይገብር ኣሎ፣ ተስፋ የማዕዱ ኣሎ። ፅቡቕ ነገር ክመፀሉ በየናይ መንገዲ I don't know፣ ግን ፅቡቕ ነገር ክመፀሉ ዝምነየሉ ዘሎ ግዜ እዩ። ስለዚ ነዚ ኩልኻትኩም ነዚ ዝነበረ ኩነታት በብሓደ እናገለፅኩ እቲ ፍርዲ ናባኹም ይገድፎ። ኣብ መንግስቲ ኤርትራ ለውጢ ኣየድልን እዩ፣ ቁጠባውን ኢኮኖሚካውን ፖለቲካውን ኩሉ መዳያውን ለውጢ ኣየድልን ይብል ኣለኹን። ሓደ ካብቶም ዝደልዩ ሰባት እየ ኣነ። ነዚ ንክንደሊ ተኮይና ግን መጀመርያ እቲ ትኽክል ኣብ ኤርትራ ዘጋጠመ ነገር ክንፈልጦን ክንቅበሎን ይግባእ። ድሕሪኡ ንምዕራይ ክንሰርሕ ኣለና። ንኩሉ ጠማዚዝካ ምስ ዝኾነ ይኹን ንምድምሳስ ናይቲ ሃገር ዝሰርሕ ሓይሊ ኮይንካ ክትሰርሕ ተፈቲንካ ግን ንኤርትራ ለውጢ ከተምፅኣላ ከም ዘይትኽእል ንፁር ክኸውን ይኽእል ይግባእ። ንሕና ድማ ኩልና እቲ ትኽክል ሂስትሪ ኣብ ልዕሊ ኤርትራ ዘጋጠመ ፈሊጥና ንዕኡ ምርኩስ ጌርና ኢና ለውጢ ከነምፅእ ክንፅዕር ዘለና ዝብል እምነት ኣለና በልኩ። ናይ ሎሚ ኣርእስቲ ኣብዚ ክውድእ። ፕሊዝ ከምዚ ዓይነት ኣርእስቲ ክቕርበልኩም እየ። ከሕፅሮ ይፍትን ድየ ግን ብዙሕ ሓበሬታ ስለ ዘሎ ከተሕፅሮ ከቢድ እዩ። ስለዚ ብትኽክል ኔክስት ካልኣይቲ መቐፀልታ ናይዚኣ ክገብረልኩም እየ። ትደልዩ እንተኮይንኩም ምልክት ሃቡኒ። ከመይ ነይሩ እቲ መስርሕ? ኣብዚ ዘይሸፈንኮ ብዙሕ ነገር ኣለኒ እናበልኩ ናይ ሎሚ ኣርእስቲ ኣብዚ ክውድእ። ነዚ ቻነል ሰፖርት ግበሩ፣ ሳብስክራይብ ግበሩ፣ ላይክ ግበሩ ነዛ ቪድዮ፣ ኮሜንት ናትኩም ርእይቶ ዝጎደለ ዝተጋገኽዎ ዝሰገርክዎ እንተሎ ኣብ ኮሜንት ሰክሽን ግደፍዎ እናበልኩ ሰፖርት ናትኩም ኣይተቋርፁ እናበልኩ ክሰናበተኩም እየ። ፀፅቡቑ። ቻው። ቀይሪለይ ንሓመደይ እወ ንሱ ባሕረይ ኣታ መን እዩ ንታሪኹ ዝርስዕ? እንታይ ኮይኑ እዩ ብዘይበልዖ ዝጎስዕ? ከይመስሎ ንዓሻ ከይመስሎ እዚ ህዝብስ ኣብ መትከል እዩ ዘሎ። ሃሙን ቀልቡን እወ ዓዲ ዓደይ ይብል ኣሎ። ስኹዓ ኩላ ደመይ ባሕረይ እዩ ጠሪመይ። ሃሙን ቀልቡን እወ ዓዲ ዓደይ ይብል ኣሎ።